ሰላም ክቡራት ኣሕዋት፣ ከመይ ቀኒኹም? ጽቡቕ ክትህልዉ ሰናይ ምንዮተይ እዩ። ሎማዓንቲ ሓንቲ ሕጽር ዝበለት ኣስተምህሮ ቋንቋ እንግሊሽ ሒዘ መጺአ ኣለኹ። ንሳ ድማ ከምዛ ትርእይዋ ዘለኹም ብዛዕባ ክሎዝ ኦፍ ፐርፐዝ ማለት እዩ። ክሎዝ ኦፍ ፐርፐዝ ማለት ብትግርኛ ዕላማ ዝሕብር ዓንቀጽ ማለት እዩ። ዕላማ ክንብል ከለና፣ ሕጂ ዕላማ ዝሕብር ዓንቀጽ ክንብል ከለና ከመይ ማለት እዩ? ንኣብነት ሓደ ነገርሲ ንምንታይ ዕላማኻ ትገብሮ ዘለኻ ዝገልጽ፣ ወይ ከዓኒ ሓደ ሽም ንምንታይ ይጠቅም፣ ንምንታይ ዕላማ ይጠቅም ዝገልጽ፣ እዚ እንታይ ንብሎ? ዕላማ ዝሕብር ዓንቀጽ፣ ወላ እውን ፍሬዝ፣ ፍሬዝ ማለት ከዓ ሓረግ ማለት እዩ፣ ክኸውን ይኽእል እዩ ማለት እዩ። ሕጂ እቲ ፍልልይ ናይ ፍሬዝ ኤንድ ክሎዝ፣ ሓረግን ዓንቀጽን ገለ ዘይኮነ ዘገድሰና ዘሎ፣ ሕጂ ከመይ ጌርካ ሓደ ነገርሲ ንምንታይ ዕላማ ትገብር ኣለኻ፣ ብኸመይ መገዲ ይግለጽ፣ ወይ ሓደ ነገር፣ ሓደ ሽም ንምንታይ ዕላማ ይጠቅም ኢልካ ክትገልጽ ደሊኻስ ከመይ ጌርካ ትገልጽ? ኣብዚአን ኣተኪረ እየ ክዛረብ። ብጣዕሚ ኣገዳሲ ኣስተምህሮ እዩ። ብጽሞና ክትከታተሉኒ ይዕድመኩም። ደሓር ግን ርኢና ምስ ወዳእና እቲ ሳብስክራይብ ምግባር ኣይትረስዕዎ። ዝሓለፈ ሰለስተ ቪድዮ ኣእትየ ኣለኹ። ክሳብ ሕጂ ርኢኹም ጥራይ ሳብስክራይብ ትርስዕዎ ኣለኹም። ሳብስክራይብ ከምኡ እውን ሼር፣ ላይክ ኣይትረስዑ ኢኹም። ሕራይ እምበኣር ናብቲ ዝርዝራቱ ንኣቱ ኣለና። እታ ቀዳመይቲ ንሪኣ ሕጂ ሓደ ነገር ንምንታይ ዕላማ ትገብር ኣለኻ? እዚ ኸኣ ድሕሪ መን ዝስዕብ እዩ? ድሕሪ ግሲ ማለት እዩ። ሓደ ግሲ ምስ ተምጽእ፣ ግሲ እንዲ ዝኾነ ተግባር ዝገልጽ። ንዕኡሲ ንምንታይ ዕላማ ትገብሮ ኣለኻ ኸኣ ድሕሪ ግሲ ዝስዕብ እቲ ንብሎ ዘለና ሕጂ ክሎዝ ኦፍ ፐርፐዝ ማለት እዩ። እዚ ሕጂ ክሎዝ ኦፍ ፐርፐዝ ንብሎ ዘለና ብቱ ኢንፊኒቲቭ ክስራሕ ይኽእል እዩ፣ ወይ ከዓኒ ብሶ ዛት ጌርና፣ ወይ ከዓ ኢን ኦርደር ዛት። ኣብዚ ናሃለ ክንሪኦ ኢና በብሓደ። ብቱ ኢንፊኒቲቭ ንጀምር ሕጂ። ብቱ ኢንፊኒቲቭ ሕጂ ቀዳመይቲ ኤግዛምፕል ኣብዚኣ ናሃላትኩም። "She sat down to read the paper" ትብል ኣላ። እዚኣ ሕጂ እንታይ ዝብል ዘሎ? ንሳ ወረቐት ክተንብብ ኮፍ ኢላ ነይራ። ሕጂ እታ ወረቐት ክተንብብ ዝብል ዘሎ ሕጂ ንሳ እንታይ እያ? እታ ክሎዝ ኦፍ ፐርፐዝ ዝበልናያ ማለት እዩ። ሕጂ እቲ ቱ ኢንፊኒቲቭ ዝበሃል ከምዚኣ ዝረኣናዮ ሕጂ ቱ ኤንድ ቨርብ ዋን። ቨርብ ዋን እዩ። ቨርብ ኤስ የብሉ፣ ፓስት ተንስ ኣይከውን፣ ኢንፊኒቲቭ ሓደ ፎርም፣ ቤዝ ፎርም፣ ከምታ ኣብ ዲክሽነሪ ንረኽባ ከምኣ ፎርም ጥራይ እያ። ሕጂ ቱ ኢንፊኒቲቭ ኣሎ፣ ቤር ኢንፊኒቲቭ ከዓ ዝበሃል ኣሎ። ሕጂ ኣብዚኣ ግን ቱ ኢንፊኒቲቭ ኢና ንጥቀም። ብፍላይ ንሪዝን፣ ነዚ፣ ሶሪ፣ ፐርፐዝ ክንገልጽ ከለና ቱ ኢንፊኒቲቭ ከምዚኣ ንሪኣ ዘለና ቱ ጌርና ቨርብ ዋን፣ እቲ ዕላማ ምንባብ ስለ ዝኾነ ሪድ ጌርና ኣብኣ፣ እቲኣ ቱ ከዓ እታ ኢንፊኒቲቭ ቱ ዝበልናዮ ማለት እዩ፣ ፓርቲክል እያ ትበሃል። ሕጂ እዚኣ ሓንቲ ኣገላልጻ ንሓደ ኣክሽን ንምንታይ ዕላማ ትገብር ጌርካዮ ንኽትገልጽ ሓንቲ ቱ ኢንፊኒቲቭ ጌርና ንጥቀም ኢልና። ካልእ ኣማራጺ ኸኣ ኣለና። ንሱ ኸኣ ኣብዛ ትሕቲ እቲኣ ኤግዛምፕል ዘላ ረኣይዋ፣ ኢን ኦርደር ቱ ወይ ከዓኒ ሶ ኣዝ ቱ ክንብል ንኽእል ኢና። ኣብ ክንዲ ነቲ ቱ በይና ዝነበረሲ ብቕድሚኣስ እንታይ ንውስኸላ ረኣይዋ? ኢን ኦርደር ንውስኸላ ወይ ከዓ ሶ ኣዝ። ከምዚ ተወሲኽናሉ ግን ማራ ነትርሮ ኣለና። ከምዚ ክገብር እየ ኮፍ ኢለ፣ ከምዚ ምሻ ኣሎ። ዋላ ከምኡ ኢለ ትርር ኣይበል ደኣ እምበር፣ እትስ ፎኪስ እዩ። እዚ ክብድ ይብል። እንደገና ከዓ እንታይ እዩ? ፎርማል እዩ። ፎርማል ማለት ኣብ ወግዓዊ፣ ኣብ ጽሕፈት ድዩ ኣብ ገለታት ንጥቀመሉ ወግዓዊ ኣዘራርባ ፎርማል ይበሃል ማለት እዩ። እዚ ሕጂ እንድሕር ደኣ ሶ ኣዝ ወይ ከዓ ኢን ኦርደር ወሲኽናላ ቅድሚ እታ ቱ ፎርማል ትኾን ኣላ። እንደገና ከዓኒ ኢምፋቲክ። ኢምፋቲክ ማለት ትርር ዝበለ ማለት እዩ። ገለ ኤግዛምፕልስ ተሪእና ሕጂ ኣብዚ ታሕቲ ናሃለ፣ "The company borrowed money in order to finance their advertising." ሕጂ ብዚ እንታይ ዝብል ዘሎ? እታ ካምፓኒ ሲ ገንዘብ ተለቂሓ። ንምንታይ ዕላማ ተለቂሓ? ነቲ መወዓውዒ ምሻ ኣሎ፣ ነቲ መወዓውዒ ምእንታን ክትከፍል ማለት እዩ። ነቶም ኔክራም ዝገብሩ ኣብ፣ ንኣብነት ሕጂ ኣብ ዩቲዩብ ኣሎ፣ ኣብ ቴሌቪዥናት ኣሎ፣ ንዕኦም ሲ ገንዘብ ክትከፍል ኢላ እንታይ ገይራ? ተለቂሓ። እቲ ገንዘብ ምኽፋል ሕጂ እቲ ዝገበረቶ ተግባር እዩ። ንምንታይ ዕላማ ከምኡ ገይራ ከዓኒ? ኣብቲ ብኢን ኦርደር ቱ ጌርና ኣቢልናዮ ዘለና ንኽትከፍል ማለት እዩ። ነቶም ናይ መዋዕውዕስ ክትከፍሎም። ሕጂ ናሃለ ካልእ ኤግዛምፕል እውን ኣብ ታሕቲ ናሃለ፣ እዚ ዋላ ሓንቲ እዚ ሕጂ in order to ኢልናዮ ዘለና፣ so as to በሎ in order to ኩሉ ሓደ እዩ ታሽሙ ዋላ ሓንቲ እዚአን ክተኻኽኣ ክእላ እየን። ክልተ ኤግዛምፕል ኣብኡ ኣለዋ ረኣይወን። ኣብ ኔጌቲቭ ክኸውን ከሎ ግን ኣሉታ ክንገብሮ ከለና ኖት ገለ ክንውስኽ ከለና ነቲ ታሽሙ ግን ናይ ግድን so as to ወይ ከዓ in order to ናይ ግድን እዩ ዝኣቱ። በይኑ ኣይንገድፎን ኢና። ኣብታ ሕጂ ንኖርማል እንተኮይና ሕጂ ምሽ ቱ ኢንፊኒቲቭ ጥራይ ተጠቂምና ኖት እንድሕር ክነእትወላ ኮይንና ግን so as to ወይ ከዓ in order to ናይ ግድን ክህሉ ኣለዎ። In order to not፣ ኖት በይና ቅድሚ ኢንፊኒቲቭ ኣይትኣቱን እያ ንፐርፐዝ ክንገልፅ ከለና ማለት እዩ። ሓንቲ ኤግዛምፕል ኣብዛ ታሕቲ ገይረልኩም ኣለኹ። ንሳ ሕጂ እንታይ ትብል ኣላ? I wrote it in my diary so as not to forget ይብላ ኣሎ። ሕጂ እንታይ ይብላ ኣሎ ሕጂ? ኣብቲ ናተይ ዲያሪ ፅሒፈያ። ንምንታይ ፅሒፍዋ? ንኸይርስዓ። ሕጂ ንኸይ ኖ ስለ ዘእተናላ ናይ ግድን so as in order to፣ so as ወይ ከዓ in order ክትህሉ ኣለዋ ናይ ግድን ቅድሚኡ ማለት እዩ። ሃራይ ክሳብ ሕጂ እንታይ ኢና ርኢና ዘለና? እቲ በዓል ቤት ንሱ ምስ ዝኸውን እቲ በዓል ዕላማ ኣብቲ ደሓን ብኸመይ ክረዳእኩም እየ። ኣብዚኣ ዘላ ታሽሙ ነንብባ። We use so that rather than a to infinitive when two clauses have different subjects. After so that, we use a finite clause, often with the present simple or with will, would, could or can ማለት እዩ። እዚኦም ኣርባዕቲኦም ብፋይናይት ቨርብ ጌርና እንድሕር ደኣ so that ኣሎ ኮይኑ ማለት እዩ። እንድሕር ደኣ ኢንፊኒቲቭ ክንጥቀም ኮይንና ከዓ ኣብዛ ታሕትና ኣላ ድሓር ክንሪኣ ኢና ፎር ነእትወላ ቅድሚት። እዚ ዝብለኩም ዘለኹም ከመይ ንክርዳእና ሕጂ ብኤግዛምፕል ንረኣዮ። እዛ ቀዳመይቲ ኤግዛምፕል ሕጂ እንታይ ትብላ ኣላ? You should keep milk in a fridge so that it stays fresh ትብል ኣላ። ንክትርዳእና እታ ትሕቲኣ ዘላ ንረኣያ ሕጂ። I wrote it in my diary so that I wouldn't forget ትብል ኣሎ። እዚ ሕጂ እንታይ ገይሩ ረኣይዋ? ኣብታ ቀዳመይቲ ሜን ክሎዝ ዘላ እቲ ሳብጀክት ኣይ ኣሎ፣ ድሕሪ so that ዘሎ እውን ኣይ ኣሎ። ሓደ እዚ ሕጂ ክልቲኡ the same subject ማለት እዩ። ኣብታ ልዕሊኣ ዘላ እንተርኢናያ እታ ኣቐዲመ ዘንበብክዋ ግን ረኣይዋ። እቲ ቀዳማይ ኣብ ሜን ክሎዝ ዘሎ ሳብጀክት ዩ እዩ። ኣብታ ድሕሪ so that ዘሎ ግን ኢት እያ። ኢት ሕጂ ንመን ትውክል ኣላ? ነታ ፍሪጅ። በበይኑ ዲፈረንት ሳብጀክት ዝበሃል እዚ እዩ ሕጂ። ሕጂ ብቃል ብቃል ብትግርኛ ተተርጊምናያ እታ ቀዳመይቲ እንታይ ትብል ኣላ? ጸባስ ፍሬሽ ምእንታን ክኸውን፣ ፍሬሽ ኮይኑ ምእንታን ክቕጽል ማለት እዩ። ኣብ ፍሪጅ እዩ ክተቐምጦ ጽቡቕ እብሎ ኣሎ ሕጂ ርአ። እቲ ዕላማ ሕጂ ፍሬሽ ምእንታን ክኸውን ንሱ ይኮነን ፍራሽ፣ እስኻ ፍሬሽ ምእንታን ክትከውን እንተዝብሎ ነይሩ ሓደ ሳብጀክት ኣለዎ ምበልና። እቲ ጸባ ፍሬሽ ምእንቲ ክኸውን ሲ ንስኻ ኣብ ፍሪጅ ክተቐምጦ ነይርካ። ርአ ሕጂ ኣብቲ ሜን ክሎዝ ዘሎ ሳብጀክት በይኑ፣ ኣብቲ ክሎዝ ኦፍ ፐርፐስ ዘሎ ከዓኒ በይኑ ክኸውን ኣሎ ማለት እዩ። እታ ትሕቲኣ ዘላ ኤግዛምፕል ተርኢናያ ግን እንታይ ይብላ ኣሎ? ኣነ ምእንቲ ከይርስዖ ኢለሲ ኣብ ዲያረይ ጽሒፈዮ እብላ ኣሎ። ምእንቲ ከይርስዖ ኢለስ ኣብ ዲያረይ ጽሒፈዮ። ንሱ ምእንቲ ከይርስዖ፣ ንሱ ከይርስዖ ባዕሉ እዩ ከዓ ጽሒፎኡ። ሕጂ እዚ እንታይ ኸውን ኣሎ? ኣብቲ ሜን ክሎዝ ዘሎ ሳብጀክት፣ ኣብቲ ድሕሪ so that ዘሎ ክሎዝ ኦፍ ፐርፐስ ዘሎ ሳብጀክት ሓደ ክኸውን ከሎ ከምዚ ጌርና ነብሎ። ሕጂ ቱ ኢንፊኒቲቭ ተኮይኑ ግን ስቕ ኢልና ሳብጀክት ብቕድሚት ኣይነምጻሉን ኢና። እንታይ ኢና ንገብረሉ? ኣብዛ ታሕቲ ንሃለትኩም ኣብዛ ናይ መወዳእታ ዘላ ንረኣያ ፎር ትውስኸሉ። ኣብኣ ዘላ ኤግዛምፕል ሕጂ ንኣብነት ንረኣያ። ማርያ left some salad for James to eat later ይብላ ኣሎ። ሕጂ ማርያ left some salad to eat later ተዝብል ነይሩ ባዕላ እያ ማርያ ሲ ንድሓር ንሳ ንክትበልዖ ኢላስ ቁሩብ ሳላጣ ኣትሪፋ ምኾነት ነይራ። እዚ ግን ንመን ክበልዖ ኢላ? ንጃምስ፣ ንዓ ኣይኮነን። ሕጂ እቲ ኣብቲ ክሎዝ ኦፍ ፐርፐስ ዘሎ ሳብጀክት and ሜን ክሎዝ ኦፍ ዘሎ ሳብጀክት እንድሕር በበይኑ ኮይኑ ብቱ ኢንፊኒቲቭ እንድሕር ክንጥቀም ኮይና ኣብ ቅድሚት ፎር ጌርና እቲ ሳብጀክት ንእትዎ። እንድሕር ደኣ እቲ ሳብጀክት ሓደ ዓይነት ኮይኑ ግን ንገድፎ ኢና ኣብኡ ከለና ፎር ጌርና ሓደ ኣይንገብሮን ኢና ብፎር። ኣብ so that ወይ ከዓ in order that ርኢና ኢና። ኣይ ክትእትዎ ትኽእል ኢኻ ኣብኡ፣ ናይ ግድን ኢኻ ሳብጀክት ክትእቱ። ምክንያቱ እዚ ፋይናይት ክሎዝ ዝበሃል። እዚ በዓል ኢንፊኒቲቭ ግን እቲ ሳብጀክት ባዕሉ እንተኮይኑ ኣብቲ ሜን ክሎዝ ዘሎ እሱ እንተኮይኑ ኣይትደግሞን ኢኻ፣ ኣይትእትዎን ኢኻ። በይኑ እንተኮይኑ ግን ከምዛ ንሪኣ ዘለና ፎር ጌርና እቲ ሳብጀክት እቲና ከምታ ዘላታ to infinitive ንቕጽል ማለት እዩ። እዛ ማእኸል ዘላ in order that ትብል ዘላ ረኣይዋ። እዚኣ ኸዓ ምስታ so that ሓደ እንድያ፣ ግን እዚኣ ሞር ፎርማል እያ። ፎርማል ዝበሃል ከምቲ ዓንተወይ ዝነገርኩኹም ኣብ ወግዓዊ ኣዘራርባ ከም ጽሕፈት ይኹን ኣብ ገለታት ትጥቀመሉ ቃላት እዩ። ስለዚ እዚኣ in order that ምስ so that ሓደ እዩ ትርጉሙ፣ እዚኣ ግን ዝያዳ ፎርማል ካብቲኣ ማለት እዩ። ኦኬ፣ ሕጂ ኸዓ ኣብዚ so that ንሪዛልት እውን ንጥቀመሉ ኢና። ሕጂ ከየደናግረና ምእንታን ንኽልተ ኢና ንጥቀመሉ። ኣብዚ ሕጂ ብኤግዛምፕል ገይረ ኣፈላልየልኩም ኣለኹ። እታ ቀዳመይቲ ብፐርፐስ ከምዛ ክንሪኣ ዝጸናሕና ኤግዛምፕል ረኣይዋ። I took a day off so that I could recover properly ይብላ ኣሎ ሕጂ። እዚ ሕጂ እንታይ እዩ ዝብል ዘሎ? እታ ሓንቲ መዓልቲ ዝወሰዳ ዕረፍትስ ንምንታይ ዕላማ እያ? ጽቡቕ ገይሩ ምእንታን ክሓዊ፣ ሓሚሙ እዩ ነይሩ ማለት እዩ፣ ወይ ተጸሊእዎ ነይሩ ማለት እዩ። ኣብታ ትሕቲኣ ዘላ ሪዛልት ግን ረኣይዋ። The car simply refused to start so that I couldn't get to work። ሕጂ እንታይ ይብላ ኣሎ ሕጂ ብዚ? እታ ካርሲ፣ እታ መኪናሲ በቃ ኣብያትኒ፣ ኣቕቢጻ እያ፣ ምብጋስ ኣብያ። ስለዚ ምብጋስ ስለ ዝኣብየት ንስራሕ ክኸይድ ኣይከኣልኩን። ኣብዚ እዚ ሪዛልት እዩ፣ ውጽኢቱ። ውጽኢት ናይታ መኪና ደይምብጋሳሲ ካብ ስራሕ በኺሩ። ኣብቲ ግን እንታይ ገይሩ ዘሎ? ፐርፐስ ገይርዎ። ክልተ መዓልቲ እንተወሲደሲ ክወስድ ኣለኒ። ንምንታይ? ንኽሓዊ። ሕጂ ረኣይዎ እቲ ሪዛልትን ፐርፐስን ከየደናግረኩም ኣብቲ ኣጠቓቕማ ኣስተውዕልሉ። ኣብ ብሓፈሻ ግን እንታይ ኢና ንገብር ኩሉ ግዜ፣ ከምዚ ኣብዚ ጽሒፈዮ ዘለኹ ረኣይዎ። But generally we use so that for purpose and so for result. We can sometimes use to avoid or to prevent rather than a negative clause with so that ማለት እዩ። እዚ ኣብዚኣ ጽሒፈያ ዘለኹ እንታይ ዝብለኩም ዘሎ፣ እታ ቀዳመይቲ ንፐርፐስ ተኾይኑ so that ብምልእታ ኢና ንጽሕፋ። ንሪዛልት ተኾይኑ ግን ከምዛ ታሕተወይቲ so ጥራይ ንጽሕፋ። እታ that ንገድፋ ኢና፣ ንእትዋ ኢና ኣብ ገለ፣ ወላ እውን ንገድፋ ኢና። መብዛሕትኡ ግን ንገድፋ ኢና እዩ ዝብል ዘሎ ሕጂ እዚ። ኣብታ ትሕቲኣ ኸዓ እንታይ ዝብል ዘሎ፣ ኣብ ክንዲ ድሕሪ so that ከኣ ኣብ ክንዲ ኔጌቲቭ ገለ ንጥቀም not not ረኣያ። ኣብዚኣ ሕጂ ካብ ንእትወላ እንታይ ንገብር? To prevent ወይ ከዓ to avoid ቨርብ ንእትዎ ኣብ ክንድኡ ማለት እዩ። ኤግዛምፕል እንታይ ትብል ኣላ ኣብዚኣ? He kept his shirt on so that he wouldn't get sunburned ይብላ ኣሎ። ሕጂ እዚ ብኔጌቲቭ ጌርና ኖት እቲናላ። ኣብታ ትሕቲኣ ግን ሕጂ ኣብ ክንዲ ኖት ሕጂ ብኣቮይድ ገይሩ ረኣይዋ። She kept his shirt on to avoid getting sunburned። ሕጂ ንምንታይ ዕላማ እዩ ከምኡ ገይሩ? እቲ ሳንበርን ምእንታን ክከላኸል ገይሩ እቲ ናቱ ሸርት እንታይ ገይርዎ? ስቕ ኢሉ ለቢስዎ፣ ኣየውፅኦን እዩ ዝብል ዘሎ። ሕጂ ንምንታይ? ሳንበርን ምእንታን ከየብሎ። ሳንበርን ማለት ከምዚ ፀሓይ ቆርበትካ ታሽሙ ትገብሮ ምሽ ኣሎ፣ ከምኡ ከይተብሎ ኢሉሲ ኣየውፅኦን እቲ ናቱ ሸርት ትብል ኣሎ። ሕጂ እታ ኔጌቲቭ ብድሕሪ so that ማለት እዩ፣ ብኣቮይድ ወይ ከዓ ብ to prevent ጌርና፣ ምኽንያቱ ዕላማ ስለ ዝኾነ ካብ ከምዚ ምእንታን ክድሕን፣ ካብ ከምዚ ምእንታን ከንብር ከምዚ ገይሩ ገለታት ክትገብር ትኽእል ኢኻ ማለት እዩ። ካልእ ተወሳኺ ኤግዛምፕል እውን ኣብዚ ታሕቲ ኣሎ፣ ረኣይዎ። ሓራይ እምበኣር ሕጂ ኸኣ ድሕሪ ናውን ኢና ክንርኢ። እዘን ዝሓለፋ ኩለን ዝረኣናየን ሓደ ነገርሲ ንምንታይ ዕላማ ኢኻ ትገብር ዘለኻ ርኢና። ትገብር ዘለኻ ቨርብ ስለ ዝኾነ። እዚ ግን ሓደ ነገር ንምንታይ ዕላማ ይጠቅም? ናውን ማለት እዩ። እቲ ቨርብ እዚ ኸኣ ናውን እዩ። ሕጂ ንሓደ ነገር ብሓፈሻ ጥቕሙ ክትገልጽ ከለኻ እንታይ ትእቱ? ፎር ትእቱ። እቲ ናውን ኣሎ ድሕሪኡ ፎር። ኤግዛምፕል ኣብዛ ታሕቲ እዛ ቀዳመይቲ ዘላ ረኣይዋ። A saw is a tool for cutting woods። A tool ረኣይዋ ሕጂ ናውን ምሽ ኣላ፣ ፎር ስዒባ ሽዑ ኸኣ ጀራንድ ዝበሃል እዚ ካቲን፣ ING ፎርም ማለት እዩ ጀራንድ። ካቲን ውድ ረኣይዋ ሕጂ for cutting wood። A tool for cutting wood። መን እዩ እዚ ሕጂ? A saw። እዚ ምሽ ኣሎ መጋዝ ገለ ዝበሃል ንታሽሙ ፈለኛሞ ዝሰርሕ ንመቑረፂ ገለ ዝጠቅም ንኸምኡ እዩ። እዚ ሕጂ ብሓፈሻ ጥቕሚ ናይ ሓደ ናውን ክዛረብ ከለኻ ከምዚኣ ትጥቀም ማለት እዩ። ፎር ጌርካ ጀራንድ። እንድሕር ደኣ ንሓንቲ ኣብ ሓንቲ ስፔሲፊክ ወይ ከዓ ንሓንቲ ሁመት ክትዛረብ እንድሕር ኮንካ ግን to infinitive እያ ትስዕብ ደድሕርታ ናውን ማለት እዩ። ኣብቲ ሕጂ ደድሕሪ እቲ ቨርብ ደድሕሪ ታሽሚ ኢና ንቕፅል ነርና፣ ብዛዕባ ቨርብ ስለ ዝኾነ። ንሓደ ነገር ምስ ግን ንምንታይ ዕላማ ትገብር ኣለኻ? እዚ ግን ሓደ ነገር ንምንታይ ዕላማ ትጠቅም? ኣስተውዕሉ ዝዛረበኩም ዘለኹ ሕጂ ኩሉ። እንድሕር ደኣ ስፐሲፊክ ጀነራል እንተኾይኑ ፎር ጌርና ቨርብ ING ንቕፅል ኢልና። እንድሕር ደኣ ስፐሲፊክ ኮይና ግን እቲ ናውን ኣሎ፣ ድሕሪኡ ከዓኒ ቱ ኢንፊኒቲቭ። ኣይዋ፣ ሕጂ ብዚኣ ሓንቲ ኤግዛምፕል፣ I need a saw to cut this wood። ሕጂ እንታይ ዝብል ዘሎ? ነዚኣ ክቆርፀላሲ መጋዝ ደልየ ነይረ ይብል ኣሎ። ኣብቲ ብሓፈሻ መጋዝ ንከም ዝጠቅም ኢሉ፣ ኣብዚኣ ግን ንሕጂ ቆርፅ ደልየ እዩ ዝብል ዘሎ። ሓደ ነገር ደልይዎ ኣሎ። ንምንታይ ዕላማ ደልይዎ ኣሎ? ንክቆርፀሉ፣ ዕንጨቲ ንክቆርፀሉ ማለት እዩ። ሕጂ እታ ኣብ ትሕቲኣ ዘላ ፎር ገይሩ ING ኣይትኸውን እያ፣ ኖት ኢለ ፅሒፈላ ኣለኹ እዚኣ ትሪእዋ ዘለኹም። ምኽንያቱ እንታይ እያ? ጀነራል ኣይኮነን፣ እዚ ስፐሲፊክ እዩ። ኣብ ሓንቲ ህሞት ስለ ዝኾነ ቱ ጌርካ ኢንፊኒቲቭ ኢኻ ትጥቀም። ሓንቲ ኤክሰፕሽን ግን ኣላ ኣብ ዩዝ። እቲ ቨርብ እንድሕር ደኣ ዩዝ ኮይኑ እንታይ ኢኻ ክትጥቀም ትኽእል ኢኻ? ኩሉ ሓደ እዩ። ቱ ኢንፊኒቲቭ ተጠቐም፣ ፎር ተጠቐም፣ ጀነራል እዩ። ወላ ሓንቲ እዚስ ንከምዚ ይጠቕመና ስለ ትብል ዘለኻ ብሓፈሻ ኢኻ ንስፐሲፊክ ህሞት ይጠቕመና ኣይትብልን ኢኻ። ንከምዚ ደልየ ኢኻ ትብል እምበር ይጠቕመና እንተኾይኑ ጀነራሊ ብሓፈሻ ቱ ኢንፊኒቲቭ ክትእቱ ትኽእል ኢኻ ኣብዚ ሕጂ፣ ዋላ ፎር ING ፎር ጌርካ ጀራንድ ማለት እዩ። ይከኣል እዩ ክልቲኡ። ሓራይ እዚአን ሕጂ ከዓ ናይ ናውን ማለት እዩ። ብናውን ሓደ ነገርሲ ንምንታይ ዕላማ ትጥቀመሉ ክጥቀም ደሊኻ ርኢና ኣለና። ናይ መወዳእታ ከዓኒ እታ ቨርብ ኣዘር ስትራክቸር ገይረ ፅሒፈያ ዘለኹ ብሓፈሻ እቲ ሰንተንስ ንምንታይ ዕላማ ምሽ ኣሎ በይኑ በቃ ረኣዮ፣ ብኮማ ገይሩ ከም ዝፍለ ረኣይዎ። ንኣብነት ሕጂ እዛ ቀዳመይቲ ኤግዛምፕል ንርአ። For plants to grow properly፣ ምእንቲ ተኽልታት ብግቡእ ምእንታን ክዓቢ ቀጻሊ ማይ ክትስትዮ ኣለካ እብሎ ኣሎ። ሕጂ ቀጻሊ ማይ ክትስትዮ ኣለካ ትብል ኣላ እዚኣ ረኣይዋ። ሕጂ በይና እዚኣ ሜን ክሎዝ እዚኣ ንምንታይ እዩ ቀጻሊ ማይ ክስትዮ ዘለዎ ወይ ንምንታይ ማይ ክስትዮም ዘለዎም ነቶም ኣትክልቲ? ምእንታን ጽቡቕ ገይሮም ክዓብዩ። ምእንታን ከምዚ ከምዚ ኢልካ ንውሕ ዝበለ ክትዛረብ ብዛዕባ እቲ ሰንተንስ ዳርጋ ፍልይ ኢልዎ ኣሎ። ሕጂ እቲ ክሎዝሲ ንውሕ ኢሉ ብዝረኣይዎ። ሕጂ እታ ኣብዚኣ ዘላ ፕላንትስ፣ እዚ ዘም ዝብል ዘሎ ረኣይዎ። ሕጂ ፕላንትስ ማለት እዩ ኣብዚ ፎር ዘሎ ብቕድሚት ስለ ዝመፀ ናብቲ ታሽሙ እዚኣ ብቕድሚት ተትመፅእ ነይራ፣ ግን ነዚኣ for them to grow properly ምበልናያ። ከመይ ምገርናያ? ሕጂ ንኣብነት ብቕድሚት ተትመፅእ ነይራ እዚኣ you have to water them regularly ዘላ፣ you have to water plants regularly for them to grow properly ምበልናያ። ግን ንቕድም እዚኣ መፂኣ ስለ ዘላ ፕላንት ብዚኣ ተፃሒፋ፣ እዛ ፕላንት ማለት ከዓ ኣብዚኣ ዘም ማለት እያ። ከምዚ ገይሩ ከምዚ ስትራክቸር እውን ይፀንሕ እዩ ምናልባት እሱ ማለት እዩ፣ ግን ፐርፐዝ እዩ። ኣብዚኣ ኸ ረኣይዋ፣ for the scale to register correctly it has to be leveled ይብሎ ኣሎ። ሕጂ ኢት ዝብሎ ዘሎ ሕጂ ንመን እዩ? ነታ ስኬል ማለት እዩ። በዚ ስለ ዘላ ሕጂ ፕሮናውን ኢና ንወስድ፣ ኣይንደግሞን ኢና። እታ ዓላማ ግን ንሳ እያ፣ እታ ኢት እያ። እታ ኢት ሕጂ ዝብል ዘላ መን እያ? እታ ስኬል። ስኬል ሕጂ እንታይ ክትከውን ኣለዋ? ሌቨል ክትከውን ኣለዋ፣ ክትዕየር ኣለዋ። ንምንታይ? ምኽንያቱ ትኽክለኛ ጌራ ክትዕቅን፣ ትኽክለኛ ጌራ ምእንቲ ክትዕቅን ሕጂ እቲ ክሎዝ ኦፍ ፐርፐዝ ማለት እዩ። እቲ ሜይን ቨርብ ከዓ እንታይ ይብል ኣሎ? It has to be leveled፣ ክትዕየር ኣለዋ ይብል ኣሎ። እምበኣር ክቡራት ኣሕዋት፣ ንሎማዓንቲ ዳልየን ዝነበርኩ ኣስተምህሮ ነዚአን መስላ። I hope ጠቐምቲ፣ ኣብ ዘራርባ እንግሊሽ ክጠቕማኹም ተስፋ ገብር። ከምቲ ኣብቲ መእተዊ ዝበልኩኹም ግን ሳብስክራይብ፣ ሼር፣ ላይክ ምግባር ኣይትረስዑ። በቃ ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰናይ ቅነ።